በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብክርስቶስ ክርስቲያን፣ ብወልድ ውሉዳን፣ ብመንፈስ ቅዱስ መንፈሳውያን ንዝተሰመኹም ህዝበ እግዚኣብሔር ከመይ ውዒልኩም? ከመይ ኣለኹም? ከመይ ኣለኹም? እግዚኣብሔር ኣምላኽና ዝኸበረን ዝተመስገነን ይኹን። እምበኣር ሎሚ እውን ደብረ ግእዛን መድኃኔ ዓለም ኦርቶዶክስ ተዋህዶ ቤተክርስትያን ኤርትራ ካብ ኦስተርሹንድ ሸወደን፣ ሎሚ ድማ ከምቲ ክርስትያን ኣብ ምስራሕ ጉዕዞ ከም ዘለና ሓቢርና ነይርና። ሕጂ ድማ በጺሕናዮ ዘለና ደረጃ ክንነግረኩም ስለ ዘለና፣ ናይ ሎማዓንቲ ድማ እግዚኣብሔር ፍቓዱ ኮይኑ ብሓዱሽ ቪድዮ ብዘሐጉስ መንገዲ እነ ስለ በጺሕና ዘለና ብሓንሳብ ክንሪኦ ይግብኣና እዩ እሞ ናብቲ ቪድዮ ነብል። ሕራይ፣ ከም ንሪኦ ዘለና ሎማዓንቲ እቶም ኣጽናዕቲ ወይ እቶም ሰብ ሞያ ዝበሃሉ ሎማዓንቲ ትሕቲ ባይታ ወይ ድማ ትሕቲ ምድሪ ማይ ኣለዎ ድዩ ወይ እውን ከውሒ ኣለዎ ድዩ ዘጽንዑ ሰብ ሞያ ሎማዓንቲ ሰርሖም ጀሚሮም ኣለዉ። እቲ ቦታ የጽንዕዎ ኣለዉ። ሎሚ ካብ ሎሚ ንደሓር ናብ መወዳእታ ገጽና ማለት ናብ ምጅማር ናብ መወዳእታ ገጽና እንዳመጻና ንመጽእ ኣለና ማለት እዩ። እዞም ሰብ ሞያ እዚኦም እቲ ቦታ ብምሉኡ ከጽንዕዎ ስለ ዘለዎም ማይ ከይህልዎ እሞ ኣብ ስራሕ ሽግር ከይፈጥረልና፣ ማይ ከይህልዎ ወይ እውን ከውሒ ዘይስበር ከውሒ ንኸይህልዎ ዘጽንዑ ሰብ ሞያ እዮም። እዞም ንሪኦም ዘለና ብዙሕ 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 ተኸፊልዎም እዩ። እዚ እቲ ቦታ እዩ። ብጣዕሚ ገፊሕ እቲ ቦታ፣ ካብ መጠን ንላዕሊ ገፊሕ እዩ። ስለዚ በዚ ጀሚሮም ኣለዉ ማለት እዩ። በቲ ቤተ ክርስቲያን ክንሰርሓሉ ኣዳሊናዮ ዘለና ቦታ፣ በዚ ቦታ እዚ ኢና ክንሰርሕ። Vi ska bara gräva en liten grop till. Okej. ኣብዚ ደረጃ እዚ ንኽንበጽሕ፣ ኣብዚ ደረጃ እዚ ክንበጽሕ ብዙሕ ዝጸዓሩ ኣሕዋትን ኣሓትን ምስጋና ይግብኦም እዩ እሞ፣ እግዚኣብሔር ጸግኦም የብዝሓሎም። እግዚኣብሔር ዘይወዳእ ሃብቲ፣ ዘይወዳእ ጸጋ ብምድርን ብሰማይን እግዚኣብሔር ይጸግዎም። ስለዚ ሕጂ ኸኣ በቲ ላዕላይ ሸነኽ የጽንዑ ኣለዉ ማለት እዩ። ስለምንታይ? ብኹሉ መዳይ እቲ ቦታ ኩሉ ክፍተሽ ስለ ዘለዎ፣ እንዳሓለፉ እንዳሓለፉ እቲ ቦታ ይርእይዎ ኣለዉ። እዚኣ ናይ መወዳእታ ቦታ እያ። ነቲ ቦታ ብምሉኦም ዘይሮሞ፣ እቲ ቦታ ገፊሕ እዩ። ዳርጋ 3570 ኳድራት ሜትር እዩ ስፍሓቱ እቲ መሬት ወይ ድማ እቲ ቦታ። ስለዚ እንዳሓለፉ እንዳሓለፉ እዚኣ ናይ መወዳእታ ዝርእዩላ ዘለዉ ቦታ እያ፣ ከምዛ ትሪእዋ ዘለኹም። Men då är det här och där är ungefär samma. መጽናዕቲ ይገብሩ ኣለዉ ማለት እዩ። ሕጂ Och här är bara... Och här är det ju, vad är det här? Ja, lite grann. Och sen vad är det? Det är ju också siltigt, så att det är lite ስለዚ ሕጂ ይውድእ ኣለዉ ማለት እዩ። በቃ ካብዚ እንድሓር እምበኣር ተሪፉና ዘሎ እንድሕር ደኣ ክርዳኣና ኮይኑ፣ ተሪፉና ዘሎ ብዛዕባ ምስ ኮንትራክተራት ተዋጊኻ ስራሕ ምጅማር ጥራይ ተሪፉና ኣሎ ማለት እዩ። ስለዚ ኣብ መላእ ዓለም እትነብሩ ህዝቢ እግዚኣብሔር፣ ንሕና እቲ ዝዓቕምና ንገብር ኣለና። ቤተ ክርስቲያን ድማ ናህና ጥራይ ዘይኮነት፣ ናይ ኩልና ስለ ዝኾነት፣ እዛ ቤተ ክርስቲያን እዚኣ ተሰሪሓ ማለት ኣካልኩም ስለ ዝኾንና ወይ ድማ ቤተ ክርስቲያንኩም ስለ ዝኾነት፣ ዝዓቕምኹም ዝዓቕምና ኢደይ ኢድካ ክንብል ይግብኣና እዩ እሞ፣ ሓገዝኩም ኣይፈለየና። ሓደ ዝወሓደ ክትገብርዎ ወይ ድማ ክንገብሮ ዝግብኣና፣ ክትሕግዙና ዝግብኣኩም ንባዕሉ ንኣሕዋትና ካልኦት ንዘይፈለጡ ምፍላጥ ንባዕሉ ሓገዝ እዩ፣ ንባዕሉ ህያብ እዩ ወይ ድማ ውህብቶ እዩ። ስለዚ ሸር እንድሕር ደኣ ኢልኩምልና፣ ሳብስክራይብ እንድሕር ደኣ ኢልኩምልና፣ ዘይረኣይዎ ሰብ ጸጋ ምስ ረኣይዎ ክሕግዙና ስለ ዝኽእሉ፣ እግዚኣብሔር ብመገድኹም ገይሩ ሓጊዙና ኣሎ ማለት እዩ። ንሱ ብመንገድኹም ተሓጊዝና፣ ብመንገድኹም ተዓዊትና ኣለና ማለት እዩ። ስለዚ ሸር ምግባር ዘጥፍአልኩም ነገር የለን። ኮመንት ምግባር ወይ እውን ላይክ ምግባር ዘጥፍኣልኩም ነገር የለን። ስለዚ ቤተ ክርስቲያን ስለ ዝኾነ ብተፈላለየ መንገዲ፣ ብመንፈሳዊ መንገዲ፣ ብቕንዕና መንገዲ፣ ብቅዱስ መንገዲ፣ ብቅዱስ ኣካይዳ ሙሉእ ሓገዝ ኢና ንደሊ። ሞራል ሓገዝ የድልየና እዩ፣ ገንዘብ እውን ሓገዝ የድልየና እዩ። ስለዚ ርእይቶኹም ክትሰዱልና እንከለኹም እውን ንዓና ክሃንጸና ስለ ዝኾነ፣ ሓገዝኩም ኣይፈለየና። ኣብ ኮመንት ሓግዙና፣ ኣብ ሳብስክራይብ ሓግዙና። ስለዚ እታ ቤተ ክርስቲያን ትስርሓሉ ቦታ እዚ ቦታ እዚ እዩ ማለት እዩ። እቲ ቦታ ሰፊሕና ክንርኢ ጸኒሕና፣ እታ ቤተ ክርስቲያን ኣብዚ ቦታ እዚ ክትስራሕ ኢና ወዲእና ዘለና። ኣብዚ ክስርሓ እታ ቦታ። ስለዚ ወዲኦም ኣለዉ። እዞም ኣጽናዕቲ ወይ ድማ እዞም ሰብ ሞያ እዚኦም ሎማዓንቲ ወዲኦም ነቲ ዝምልከቶ ኣካል ክህብዎ እዮም። ብድሕሪኡ እቲ ዝምልከቶ ኣካል ድማ ናባና ክበና እዩ። ስለዚ ብኻሊእ ቪድዮ ክንምለሰኩም ተስፋ ንገብር። ስለዚ ሸር ምባል ሓግዙና፣ ዝዓቕምኹም ሓግዙና። ኣብ ታሕቲ ጌርናልኩም ኣሎና። ከምኡ እውን ኣብ ውሽጢ ሸወደን እንነብር ምእመናን ኦርቶዶክስ ተዋህዶ ቤተ ክርስቲያንን ከምኡ እውን ደለይቲ ጽቡቕ ወይ ድማ ገበርቲ ሰናይ ክትሕግዙና ምስ እትደልዩ ኣብዚ ታሕቲ ስዊሽ ጌርናልኩም ኣለና። በዚ ክትሕግዙና ተስፋ ንገብር። ንሕና ድማ ንጽበየኩም። ተኸፊልዎም። ከምኡ እውን ብተለፎን ደዊልኩም ዝኾነ ነገር ክትሕብሩና ወይ እውን ክትሕግዙና ምስ እትደልዩ፣ ሰለስተ ተለፎናት ኣብ ታሕቲ ጌርናልኩም ኣለና። ናብኦም ብምድዋል ክትረኽቡና ትኽእሉ ኢኹም። ሓገዝኩም ኣይፈለየና። ስለዚ ከምኡ ድማ ንምእመናን ኦርቶዶክስ ተዋህዶ ቤተ ክርስቲያን ኤርትራ ያምትላንድ እምበኣር ሕጂ እንሀለ እቲ ጉዕዞ፣ እንሀለ እቲ መንገዲ ደስ ድማ ይበልኩም። መሬት ተጸኒዑ ናብ ምስራሕ ንዘጋጆ ስለ ዘለና ሎሚ ሕቖኹም ዕጡቓት ኩኑ። ኣደታትና ተዳለዋ፣ መናእሰያት ኣሕዋትና ተዳለዉ፣ ኣቦታትና ተዳለዉ። ስለምንታይ? እቲ ዝዓበየ ዕማም፣ እቲ 90 ሚእታዊ ባዕልና ክንሰርሖ ከም ምዃንና ክንርዳእ ይግባኣና። ብደገ እንተተሓጊዝና 10 ሚእታዊ እውን ቀሊል ኣይኮነን። ግን ንሕና ክንሰርሖ ምዃንና ተረዲእና ኩልና ኢደይ ኢድካ ብምባል እዚ ሸቶ እዚ ክንበጽሖ ኣምላኽ ይሓግዘና። ተደጊመ እንቋዕ ሓጎሰና። ኣብ መወዳእታ ናይ ምስራሕ ምጅማር በጺሕና ስለ ዘለና እግዚኣብሔር ሓሳብና ይስምረልና እግዚኣብሔር። ስለዚ ተዳሊና ክንጸንሕ ኩልና ዝግጁ ንኹን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአኮት ይስብሐት ለእግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት። ጅዶ ተመ።